أزو سلامتنا كاب استوديو زينا إير تي في تقبلوا فنوانا من كتال تركبوا زخبركم تعزبتنا كمي تمسيو ساعتنا أخيلون لو ميسولو 300 زي استدالوا زيانا تتوشتن واتسان حزنا لكم قريبنا لنا كسافة أمان من كتالكم بخبرة أقدم ليديا تخلى مريمي كم تلمود بغادر نتبتاتو فيلم ሚኒስትሪ ዞባው መምሕዳር ዝተማሓየሸ ክፍሊ ትግራይ ንዘይ መንበር ዝከረ ኣባይቲ ኣውፅኦም ኣብ ዞባ ዶብሓ ምርጫ ሽማግለታት ዕድቂ ተኻይዱ ኣብ ማእከል ደንካልያ ተጠቃምነት ህዝቢ ኣብ ትካላት ጥዕና ተሞጊሱ ኣብ ዲሞክራሲያዊት ሪፓብሊክ ኮንጎ ሕማም ኢቦላ ከቢድ ጥዕናዊ ሻቅሎ ተፈጢሮም ኣብ ስሪላንካ ብፀጥታዊ ምክንያት ተዓፅዮም ዝፀንሑ ማሕበራዊ መራኸቢታት ተኸፊቶም ቻይና ኣብ ስነ ፍልጠታዊ ምርምር ዝነጥፋ ክልተ ሳተላይታት ወንጪፋ زرزر زينا ሚኒስትሪ ዞባዊ መምሕዳር ነቲ ካብ ወርሒ ለካቲት 2018 ከገልግል ዝጸንሐ ዝትክእ ዝተማሓየሸ መምርሒ ክፍሊ ትግራይ ንዘይ መንበር ዘገልግል ናይ መንግስትን ብሕትን ኣባይቲ ኣውፅኡ ሙሉእ ትሕዝኡ ብመልክዕ ጸብጻብ ተዳሊሎ ገረ መስቀል ገረዝ ኪሄር ካውርቦ እዩ እዚ ካብ ሓደ ሰነ 2019 ተግባራዊ ዝኸውን ዝተማሓየሸ መምርሒ ክፍሊ ትግራይ ነቶም ብተኻረይትን ኣካረይትን ክቐርቡ ዝጸንሑ ጥርዓናትን ርእይቶታትን مزملكتهم أكلت منجست الدحري مدرسة توصلنا مخانو أتو منستري ناب إيرينا أبزل أو خبري تافليتو بمسارة تغير زلو ممحياش متن كراي نزي منبري ذكاري نايبحتن منجستن أبايتي كابتي زصنحو ببزنو كاب 5 مئتاويت كساب 10 مئتاويت نكيلو إذا تغير زلو ممحياش مستي كاب حدا لكاتيت كل تشحن 10 شمونتن كسر حلو زصنحي ممرحك الناس أرنكلو أبزون حدا ب5 مئتاويت أبزون كلته ب45 مئتاويت أبزون سلسته ب4 مئتاويت أبزون 4 ب35 مئتاويت أبزون 5 ب3 مئتاويت كابزون 6 كساب زون 10 دما ب10 مئتاويت سقود لايو بزي مسرت كم أبدنت أبزون حدا نتربعيت مترو 110 تغلتن نتبي 5 نقفة زنبرة 56 نتبي 5 نقفة أبزون كلته نتربعيت مترو 100 نقفة زنبرة 55 نقفة أبزون سلسته نتربعيت مترو 87 نقفة زنبرة 50 كلتن نتبي 5 نقفة أبزون 4 نتربعيت مترو 75 نقفة زنبرة 48 نتبي 75 نقفة أبزون 5 نتربعيت مترو 60 كلتن نقفة زنبرة 43 نتبي 75 نقفة خوين اللهم أقدموا زواج ممرحي نزوبا ماكل تراي زملكت سلا زنبرة اتي ابكالوت زوباتات كسر حلو تباهيلو زيتوسخ الزونات 6 10 مبقى سايت صنحون بمسارة زستم حايشة ممرحي دما نبادو مريت بزملكت أبزونات 1 2 3 4 5 كساب 540 متر نزصفحاتو بادو مريت بحساب 3 نقفة نحد 400 متر كاب 500 حدن 400 متر نلعلقها نحد 400 متر كلت نقفة أبزونات 6 7 8 كساب 540 متر نزصفحاتو بادو مريت بحساب كلت نقفة نحد 400 متر كاب 500 حدن 400 متر نلعلقها نحد 400 متر هذا نتبي 5 نقفة كمون أبزونات 9 10 كسب 540 متر نصفحاتو بادو مريت بحساب 5 نقفة نحد 400 متر كاب 500 حدن 400 متر نلعلقها نحد 400 متر حد نقفة تحاسبو أب ورحو كراي يدمر
ኣብ 4 ምምሕዳራት ከባቢ ንዞባ ኣዶብሓ ካብ 21 ክሳብ 25 ሚያዝያ ምርጫ ሽማግለታት ዕርቂ ተኻይዱ በቲ በብዕለቱ ኣብ ምምሕዳራት ከባቢ ኣዶብሓን ውሽ ኤላባቡ ዕራሪብን ገማዕን ዝተሰላሰለ ምርጫታት ኣብ ነፍሲ ወከፍ ምምሕዳር ከባቢ 3 ሽማግለታት ተመሪጾም ኣብ መወዳእታ ድማ ኣብተን 4 ምምሕዳራት ከባቢ 4 ደቂ ኣንስትዮ ዝርከብዎም 12 ሽማግለታት ዕርቂ ክምረጹ እንከለዉ ብተወፋይነት ከገልግሉ ምዃኖም ኣብ ቅድሚ ዝመረጾም ህዝቢ ብቃሎም ኣረጋጊጾም ኣመሓዳር ንዞባ ኣዶብሓ አቶ እድሪስ ዓሊ ኣብ ዘስምዖ ቃል እቲ ዕላማ ህዝቢ ኣብ ክንዲ ናብ ኣብያተ ፍርዲ ኮለል እናበለ ጉልበቱን ገንዘቡን ዘባኽን በቶም ባዕሉ ዝመረጾም ሽማግለታት ዕርቂ ኣብ ከባቢኡ ጉዳዩ ብዕርቂ ክደቅስ ከም ዝኾነ ገሊጾም ኣብቲ ንዞባ ዝርከባ ምምሕዳራት ከባቢ ሃገርን ምድጋግን ብሰንኪ ሰበኽሳግማዊ መነባብሮን ዘይምጥርናፍ ሽማግለታት ዕርቂ ከም ዘይመረጻ ተፈሊጡሎም ህዝቢ ንዞባ ማእከል ደንካልያ ተጠቃምነቱ ኣብ ትካላት ጥዕና ዝምስገን ምዃኑ ሓላፊ ትካላት ጥዕና ኣብቲ ንዞባ መንእሰይ ኣሕመድ መሐመድ ሓቢሩ ኣቐዲሙ ህዝቢ ተኸባቢ ኣብ ቀረብኡ ትካላት ጥዕና ይረክብ ስለ ዘይነበረ ናብ ካልእ ከባቢታት ክንቀሳቐስን ልምዳዊ ፍወሳ ከዘውትርን ይግደድ መንባሩ ዝጠቐሰ መንእሰይ ኣሕመድ ኣብ ዝሓለፈ ዓመታት ግን ሓንቲ ኮማዊ ሆስፒታልን ክልተ መደበራት ጥዕናን ሳላ ዝተዋደዳ ህዝቢ ዝጸንሖ ንቕሓት በሪኹ ብግቡእ ክግልገለለን ከም ዘሎ ኣረዲዮም ኣብ ኣገልግሎታት ሕርሲ ክንክን ቅድመ ሕርሲ ክታበትን ስሩዕ መደባት ከባቢያዊ ጥሬትን ዘሎ ንቑሕ ተጠቃምነት ካብ ግዜ ናብ ግዜ እናዓበየ ይመጽእ ከም ዘሎ ብምሕባር ድማ ምስ ምድንፋዕ ጎስጓሳት እቲ ተጠቃምነት መሊሱ ክብል ከም ዝኽእል ጽኑዕ እምነቱ ገሊጹ ኣብ ኩለን ከባቢታት ዝካየድ ናይ ኣስተምህሮን ወለንታዊ ምኽርን ንጥፈታት ነቲ ዝወሃብ ኣገልግሎታት ድርዒ ኮይንዎ ከም ዘሎ ዝገለጸ መንእሰይ ኣሕመድ ንዝበለጸ ኣገልግሎት ኣብ ዓቕሚ ሰብን ንዋትን ቆላሕታ ክግበር ኣዘኻኺሮም ኣብ ዞባ ጋሽባርካ ንዞባ ሞጎሎ ን25 ደቂ ኣንስትዮ ን3 ኣዋርሕ ዝቐጸለ ናይ ኢደ ስራሓት ስልጠና ተዋሂቦ ዕላማት ስልጠና ኣብተን ደቂ ኣንስትዮ ኣብ ከባቢአን ዝርከብ ጸጋታት ተጠቒመን መነባብሮአን ዘመሓይሻሉን ናይ ስራሕ ዕድል ዝፈጥራሉን ባይታን ምፍጣር ከም ዝኾነ ኣብ ሃማማት ዞባ ጋሽባርካ ሓላፊ ፖለቲካን ውዳበን ኣቶ ማሪቆስ ግርማጤን ሓቢሮም ብዘይካዚ ሰልጠንቲ ንዝቐሰምኦ ሞያ ኣብ ግብሪ ንምውዓል ዝሕግዘን ወለድ ዘይብሉ ናይ 20,000 ኣፋልቃሕ ንነፍሲ ወከፈን ከም ዝወሃበን ተፈሊጡሎም ሰልጠንቲ ምዝነብራሉ ከባቢ ዝሳነ ሞያዊ ስልጠና መቕሳመን ከም ዝሕጎሰን ብምጥቃስ እቲ ዕድል ሰሪሕን መነባብሮአን ዘመሓይሻሉ ባይታ ዝፈጥር ስለ ዝኾነ ብዝለዓለ ክድፋሉ ኣዘኻኺረን እዚ ከምዚ ኢሉ እንከሎ ብሃማማት ዞባ ጋሽባርካ ዝተወደበ ኣብ ህሉ መድረኽን ዕድላትን መንእስያትን ተምሃሮን ዘተኮረ ርክብ ምስ ተምሃሮ ማእከላይን ካላይን ደረጃን ዞባታት ሞጎሎን መንሱራን ተኻይዱ ሓላፊ ፖለቲካን ውዳበን ሃማማት ኣብቲ ዞባ ኣቶ ማሪቆስ ግርማጤን ኣብ ዘመሓላለፎ መልእኽቲ ተበፂሑ ዘሎ ናይ ሰላም መድረኽ ብፍላይ ንመንእስያትን ተምሃሮን ዓጸፋ ሰሪሖም ተወዳዳርነቶም ንምዕባይን ኣፍራይነቶም ንምድራዕን ረዚን ሓላፍነት ዘሰክም ምዃኑ ተገንዚቦም ንቑሕ ውዳቤኦም ኣሓይሎም ብናይ ሓባር ዕዮ ክግስግሱ ኣዘኻኺሮም ክትከታተልዎ ዝጸናሕኩም ዜናታት ውሽጢ ሃገር ነይሩ ክቡራት ተዓዘብትና ኣህጉራዊ ዜናታት ሒዘ ድሕሪ ዛት ሰብ ሓጻር መሰጋገሪት ክምለሰኩም ምክታልኩም ክትቅጽሉ ደጊመ ብኽብሪ ዕድም ኣብ ዲሞክራሲያዊት ሪፓብሊክ ኮንጎ ኣብ ሓደ መዓልቲ 26 ሰባት ብሕማም ኢቦላ ብምልካፎም ኣብቲ ሃገር ከቢድ ጥዕናዊ ሻቕሎት ተፈጢሩ እዚ ብ28 ሚያዝያ ዝተኸሰተ ርእዮ እቲ ሕማም ኣብ ዝሓለፈ ዓመት ንመበል 10 ግዜኡ ኣብ ኮንጎ ድሕሪ ምልብዑ ኣብ ሓደ መዓልቲ ዝተኸሰተ ዝዓበየ ኣሃዝ ምዃኑ ጸብጻባት ይጠቕሱ ብመሰረት እቶም ጸብጻባት በቲ ብፍላይ ጸጥታዊ ስጋት ኣብ ዘለዎ ሰሜናዊ ሸነኽ እቲ ሃገር ገኒኑ ዘሎ ሕማም ኣብ ውሽጢ ሓደ ዓመት ዝኣክል ግዜ ጥራይ 10ታት ኣባላት ጥዕና ዝርከብዎም ልዕሊ 900 ሰባት ሞይቶም ኣለዉ እዚ ሓድሽ ለበዳ ናብ ካልኦት ጎረባብቲ ሃገራት ክልሕም ከም ዝኽእል ዝእምቱ ክኢላታት ጥዕና እቲ ክሳራ ብተዓጻጻፊ ከይዛይድ ስጋቶም ገሊጾም ኣብ 2014 ኣብ ዞባ ምዕራብ ኣፍሪቃ ብዝተኸሰተ ለበዳ ሕማም ኢቦላ ልዕሊ 11,000 ሰባት ከም ዝሞቱ ኣይርስዓን
ቁጥሪ ግዳያት ናይቲ ኣብ ዝሓለፈ ሰሙን ንከላኣይ ግዜ ንሞዛምቢክ ዝወቕዐን ሳዕቤናቱ ገና ዝቕፅል ዘሎን ህበብላዊ ማዕበል ኬነት ናብ 38 ክብ ከም ዝበለ ተገሊጹ በቲ ኣሳት 220 ኪሎ ሜትር ኣብ ሰዓት ብዝሕንበብ ህበብላ ዝተሰነየ ብርቱዕ ዝናብ ሓያሎ ኣባይቲ ከም ዝዓነወን ሰፊሕ ክፋል ሃገር በኣሉታ ከም ተጸልወን ዝገለጹ ጸብጸባት እቲ ብርቱዕ ዝናብ ገና ይቕፅል በምህላው ተወሳኺ ሓደጋታት ዕለቕለቕ ክስዕብ ከም ዝኽእል ኣሚቶም ሓይሊ ናይቲ ህበብላዊ ማዕበል ተዳኺሙ እኳ እንተሎ መጠን ዝናብ ግን እናዛየደ ይመጽእ ከም ዘሎ እዩ ዝሕበር ብመሰረት ትንቢታት ኩነታት ኣየር መጠን በዝህበብላ ዝስዕብ ዝናብ ካብቲ ቅድሚ ወርሒ ዘጋጠመ ተመሳሳሊ ባህርያዊ ሓደጋ ዘኸተሎ ዝዛይድ ከም ዝኸውን ዘመልክቱ ጸብጸባት ብሰንኩ ድማ ዝስዕብ ሓደጋታት ክዛይድ ምዃኑ ተገሊጹ ዛጊት ልዕሊ 35,000 ኣባይቲ ከም ዝዓነወ ሰፊሕ ናይ ሕርሻ መሬት ከም ተደምሰሰን መኽዘን ማያት መሊኡ ከም ዝፈሰሰን ዝሓበሩ ሰመዚ ሲቪላዊ ድሕነት ሞዛምቢክ ሕፅረት መግብን ጽሩይ ዝተማይን ንምፍታሕ ጻዕርታት የካይዱ ከም ዘለዉ ገሊጾም ህበብላዊ ማዕበል ኬነት ሳዕቤናት ህበብላዊ ማዕበል ኢዳይ ሙሉእ ብምሉእ ከነጽህ ብምኽሳቱ ዝያዳ ሃስያ ከም ዘውረደኦም ጸብጸባት ዝጠቕሱ ኣብ ስሪላንካ ድሕሪ ትብዒሳን ሓደ ሚያዝያ ዝተኻየደ ሽበራዊ መጥቃዕትታት ተዓጽዮም ዝጸንሑ ማሕበራዊ መራኸቢታት ሎሚ 30 ሚያዝያ ክኸፈቱ ተወሲኑ እቶም መራኸቢታት ናይ ሓሶት ወረታት ንምክታዕ ተዓጽዮም ከም ዝጸንሑ ዝሕብሩ ሰመዝቲ ሃገር ኣብዚ እዋን እዚ ጸጥታዊ ኩነታት ብተዛማዲ ኣብ ድሓን ደረጃ ከም ዝርከብ ኣፍሊጦም ይኹን እምበር ብፍላይ ኣብ ዓበይቲ ከተማታት ጸጥታዊ ሓለዋ ክሕይል ምዃኑ እቶም ሰብ ስልጣን ገሊጾም በቲ ኣብ 3 ኣብያተ ክርስቲያንን 3 ዓበይቲ ሆቴላትን ዝተፈጸመ 8 ሽበራዊ መጥቃዕትታት 42 ወጣትኛታት ዝርከበዎም ልዕሊ 257 ከም ተቐትሉን 1500 ከም ዝቆሰሉን ይዝከር እቲ መጥቃዕቲ ኣብቲ ሃገር ኣብ ውሽጢ 10 ዓመታት ካብ ዝተኻየዱ ተመሳሳሊ ፍጻሜታት ዝዓበየ ሰብኣውን ጸጥታውን ክሳራታት ዘውረደ ኮይኑሎም ቻይና ሎሚ 30 ሚያዝያ ኣብ ስነ ፍልጠታዊ ምርምር ዝነጥፋ ክልተ ሳተላይታት ብዓወት ወንጪፋ ብዘይካዚ እዘን ሳተላይታት ኣብ ጂኦግራፊያዊ ዳህሳስ ብሓፈሻ ባህርያዊ ጸገታት ድማ ብፍላይ ዘተኮረ ንጥፈታት ከሰላስላ ምዃነን ማእከል ምርምር ጠፈር ቻይና ኣፍሊጡ ቻይና ነዘን ናይ ሎሚ ደሚርካ ብጠቕላላ 303 ሳተላይታት ብዓወት ናብ ጠፈር ከም ዝለኣኸት ጸብጻባት ይሕብሩ እቲ ሃገር ኣብ 2030 ንጠፈራዊ ምርምር ከተዕብልሎ ምዃና እዩ ዝግለጽ ጀርመን ኣብ 2040 11 ትሪልዮን ዶላር ዝግመት ቁጠባዊ ምንቅስቓስ ክካየደሉ ከም ዝኽእል ኣብ ዝግለጽ ኢንዱስትሪ ጠፈር ንምጽንባር ጻዕርታት ተካይድ ከም ዘላ ተሓቢሩ ኣብዚ ድሮ ኣሜሪካ ቻይናን ሩስያን ጽቡቕ ገስጋሳ መዝጊበናሉ ዘለዋ ቴክኖሎጂ ዘለዋ ዓቕሚ ንምዕባይን ናይ ወጻኢ ወፍሪ ንምትብባዕን ዝዓለመ ሓድሽ ሕጋጋት ጠፈራዊ ወፍሪ ክወጽእ ምዃና ጀርመን እትሕብር እቲ ጠፈራዊ ምርምር ጠፈራዊ ቱሪዝም ከምኡውን ዕደና ጠፈራዊ ጸጋታት ዘጠቓልል ሰፊሕ ናይ ወፍሪ ዕድላት ኣሜሪካውያን ኤስያውያንን ኤውሮጳውያንን ታውያን ትካላት ንኽረብሓሉ ይቀዳደማ ከም ዘለዋ ኣብ ዝገለጸሉ ዘሎ እዩ ጀርመን ነዚ ውጥን እዚ አንቂላ ዘላ እንተኾነ ግን ባጀት ሃገራዊ ትካል ጠፈር ጀርመን 1.1 ቢልዮን ዶላር ምዃኑ ዝሕብሩ ጸብጻባት እዚ ምስተናብቲ ምራይ ወፍሪ ዘካይዳ ዘለዋ ቀዳሞት ሃገራት ክነጻጸር እንከሎ ኣዝዩ ትሑት ምዃኑ የረድኡ መንግስቲ ቻይና ብወገኑ ኣብ ዝሓለፈ ዓመት 30 ዝነበራ ኣብቲ ጽላት ዝዋፈራ ትካላት ኣብዚ ዓመት እዚ ናብ ስታት 100 ክብክብ ድሕሪ ምባለን ንምቁጽጻር ዘኽእሎ ሕጊ ከውጽእ ምዃኑ ምንጻሩ ይፍለጥ ንጉስ ጃፓን አኪሂቶ ካብ ዝፋኑ በወለንቱ ክእለ ብምውሳኑ ሎሚ 30 ሚያዝያ ታሪኻዊ ተባሂሉ ዝተገልጸ ጽምብል ምስግጋር ዘውዲ ናብ በኽሪ ወዱ ናሩሂቶ ከም ተጀመረ ማዕከና ዜና አቃልሕን እቲ ንሳልስተ ዝካየድ ጽምብል ብማዕከና ዜና ተሃገር ብቐጥታ ከመሓላለፍ ምዃኑ ኣብቲ ጽምብል በአካል ዝተሳተፉ ንጉሳዊ ቤተሰብ ጃፓን ድማ ካብ 300 ከም ዘይበስሑ ተገሊጹሎ ድሕሪ ሞት አቡኡ ንግስነት ጃፓን ዝተቐበለ ንጉስ አኪሂቶ ንዝሓለፈ 30 ዓመታት ከም ዘገልገለ ይግለጽ ንጉስ ጃፓን በወለንቱ ካብ ስልጣኑ ብምእላይ ንውላዱ ከረክብ ድሕሪ ክልተ ክፍለ ዘመናት እዝናይ ፈለማ ምዃኑ ዝግለጽ ንጉስ አኪሂቶ ሓድግታት ካልኣይ ኩናት ዓለም ኣብ ልዕሊ ህዝቢ ጃፓን ዝገደፎ ስምብራት ኣብ ምሕዋይ ዝተበታተነን ብኸቢድ በዓሉታት ተጸልወን ማሕበረ ቁጠባዊ ኣቃውማ ጃፓን ኣብ ምትዕርራይ ብዝተጻወቶ ተራ ካብ ህዝቢ ጃፓን ልዑል ኣድናቆት ዘትረፈ ምዃኑ ይግለጽ ናይ መወዳእታ ዜና
كابينة إندونيسيا رئيس كتما جاكرتا نبكال كبابيتات كتقعز أبسالس تزي وسينو التسقمتين نقداون فتات أخل بوتان مركابن اتا ختما هقات ما كاب زخل نيمتحال حدقان مدحانن كم زخونيو التكابينة زحبر يخون نبر إزاب كباب الديسيس جابا تدوكينا زلا ببزح حزبي بدرجة عالم أبراب عيترتا تسرع كتما نابي كم تقعز عيتقلت انزلو رئيس كتما جاكرتا دحرقل عامتات بمايك واحد أكاب زخلا كتماتات عالم تباهيلن كابزتك أسام كبرات عزبتنا انه مشت استرالو حفشاوي زيناوي مسنادونا ابس زيملو سلامكتالكم نامسكنكم مسترف مدبات ياريتي فحدكم بوجني بروح مشات سلام كم يتصنيحكم كبرات تعزبتنا على توزينا سبورت انه نمكتثالكم بخبرنا عدم بفدرشن قدم مشكلتان وزوبا من دفرا زتودبه نشومونت سنابتي زقصل وددر قدم مشكلتا بعربي بزحات تعزبتي ابسترخبلو نخالاي معالتو قصيل نيرو أبزي بحفشة 168 تودرتي استساتفوا وددر حيال دقف تنصبارقو لكوان تنبره دقفتي انتقردم تيزس عبلوم زلو حدقاتات جن اسكاف خوين يركب امود اتاسترخبو تصيت نمتقاس ابرابعي ديفيجن ماونتين بايك صانات قداماي دانيال هايله كالاي ايفن مولجيتا سالساي ابيل فسام كاب سالساي ديفيجن قداماي عبد الرحمن موسى كالاي ابراهيم محمد برهان سالساي اسير ميكائيل كاب كالاي ديفيجن قداماي دانيال تيدروس عد حره كالاي فنان محاري كوده فلاسي سالساي علي كحساي عد بارين قصيلوم تقرادنتي ماونتين بايك قداماي ديفيجنم وددرما كايدوم قداماي سيم غرماي كاب كودو فلاسي كالاي كالو غرماي كاب كودو فلاسي سالساي يوኤል داويت كاب عد باري بمخان دما تعويتوم اذا خمسيدن كله شامبيون خلص سغرن وزوبا من دفرق 2019 ون زحلف سومن قصيل نيرو بز مسرت ناي كالاي ديفيجن غانتات ابز كايدو غطمات عد باري مس عد حره حد بحد عد وغر دما مس حد شعدي بتماسال خلته بخلته تفلالين اب قداماي ديفيجن مارخ صوتا زرعا عد حرن عد وغر دما بناي حبار وصيت كلته بخلته تفلالين شامبيون خلص سغر 2019 وزوبا من دفرا زمت سنبت ون قصيلو كوعليوم ناي قدم انجليزاوي تخلخلاي ريو فرديناند دايركتور سبورت مان يونايتد كوين نخسرح ابت ارزي بصح خمزله يغلص እዚ ተገልጸ ፈርዲናንድን ምክትል አቦ መንበር ማንቸስተር ዩናይትድ ኤድ ውድዋርድን ድሕሪ ዝገበሩ ዝርርብዩ ወነንቲ ዛ እንግሊዛዊት ክለብ ዝኾኑ ስትራቤት ግሌዘር ውን ንፈርዲናንድ ነዝናይ ስራሕ ዕድል ቅድሚ 4 ዓመታት ካብ ጾታ ኩዕሶ እግሪ ድሕሪ ምስንባቱ ክህብዎ መዲቦም መንባሮም እንትኾነ ግን ብውልቃዊ ጉዳያቱ ነቲ ስራሕ ካብ መሓዝ ከም ዝተዓንቀጸ ይግለጽ እዚ ናይ ቅድሚ ሓለቓ ጋንታ ዩናይትድ ኣብ 2002 ብ30 ሚሊዮን ፓውንድ ናብታ ክለብ ድሕሪ ምጽምባሩ ኣብ ተኸታተልቲ 12 ወቅትታት 6 ናይ ፕሪሚየር ሊግ 2 ናይ ካሮባ ካፕን ሓንቲ ናይ ቻምፒየንስ ሊግን ናጩ ከልዕልኪ اليوم እዚ ከምዚልን ከሎ ተኸላኸላይ ታክለብ ኤሪክ ባይሊ ብሰንክቲ አንጻር ቼልሲ ኣብ ዝነበረ ግጥም ዝወረዶ ማህረምቲ ኣብ ዝተረፉ መደባት ጾታ ማን ዩናይትድን ኣብ ውድድር ዋንጫ ሃገራት ኣፍሪቃ ናይ ምስላፍ ተخلق ይሂሙ ኣብቲ ብሰንበት ማን ዩናይትድ ምስ ቼልሲ ነጥብ ዝተማቀለቱሉ ጾታ ባይሊ ምስ ኣካፋሊ ማቲዮ ኮቫሲች ድሕሪ ምግጫዊኡ እዚ ናይ ብርክ ማህረምቲ ኣጋጢሞ ባይሊ ድሕሪ ምዛም ዝወቅቲ ካብ መሳር ማን ዩናይትድ ከም ዝእለዩ ብሰፊሑ ዝንገር ስለዚ ድማ እዛ ናይ ሰንበት ጾታ ንመወዳእታ ግዜ ማልያ ማን ዩናይትድ ዝለበሰላክ ትከውን ትኽእልያ ብተማሳሊ ኣካፋሊ አርሰናል ዳኒ ስዋርዝ ውን ብናይ ረቃቂቶ ማህረምቲ አርሰናል ንተካይዶም ዝተረፉ ናይ ፕሪሚየር ሊግ ግጥማት ኣይክስለፍኒዮም እዚ ወዲ 25 ዓመት ኣካፋሊ ካብ ባርሴሎና ብ3.2 ሚሊዮን ፓውንድ ብልቃሕ ናብ አርሰናል ካብ ዝጽምበር ኩሉ 95 ደቂቃ ጥራዩ ኣብ ሜዳ ተራእዩ ተጻዋታይ ሃገራዊት ጋንታ ቼክ ሪፐብሊክን ቱርካዊት ክለብ አይተሚዝ አሊያናስፖርን ጆሴፍ ሱራል በሓደጋ መኪና ኣመበል 28 ዓመቱ ዓሪፉ አይተሚዝ አላኒያ ስፖር ናብ ካይሰሪ ስፖር ተጓዒዛ ሓደ በሓደ ድሕሪ ምፍለያ 6 ተጻወቲ እታ በጻሒት ክለብ ዝሓዘት ናይ ውልቅ ምኒባስ ናብ ቀዋሚ ምዕረፍ ተጻወቲ ኣብ ትምለሰሉ ዝነበረት እዋንዩ እዚ ህይወት ሱራል ዝወሰደ ሓደጋ ኣጋጢሙ ምክንያት ናይቲ ሓደጋ አውቲስታን ተሓጋጋዝ አውቲስታን ኣብ መንገድን ከለው ድቃ ስለ ዝወሰዶም ምዃኑ ይዝሕበር ዘሎ ኣብታ ምኒባስ ብዘይካ ሱራል ከም ናይ ቅድማት ቃይ ኒውካስትል ፓፒ ሲሰን ተጻዋታይ ሃገራዊት ጋንታ እንግሊዝ ነበር ስቲቨን ኳልከር ከም ዝነበሩ እንትኾነ ግን ንህይወቶም ዘስግእ ሓደጋ ከም ዘይጋጥሞም ይግለጽ ኣሎ
بمخنيات موت ازود 28 عام تጻወታይ حيالو ግናት بمنገዲ ማሕበራዊ መራኸቢታት ናይ ሓዘን መልእኽታት ይልጥፉለው ሱራል ቅድሚ ናብ አይተሚዝ አሊያና ስፖር ምጽምባሩ ሓለቃ ጋንታ ስፓርታ ፕራጉ ምንባሩን ብሃገራዊት ጋንታ ቼክ ሪፐብሊክ ኣብ ዝተሰለፎም 20 ግጥማት ድማ ሓንቲ ሸቶ ክቁጽር ምኽኣሉን ይፍለጥ ማርከስ ክቡራት ዓዘብትና ዓለታዊ ዜና ስፖርት ኣብዚ ፍጸም ምስተረፍ መደባት ሰላም